الله أكبر، الله أكبر. ሓደ ዝጾሞ ሰብ ከፍጥር እንከሎ እንታይ ኢሉ ዱዓ ይገብር? ምስ በላዕካ፣ ያኒ ከፍጠርካ ትብል፣ ذهب الظمأ وابتلت العروق وثبت الأجر إن شاء الله ትብሎ ንረቢ ስብሓነሁ ወተዓላ። ذهب الظمأ፣ ያኒ እቲ ጽምኢ ናትናሲ ከይዱ ትብል፣ ኸላስ ረዊና ትብሎ ንረብና ስብሓነሁ ወተዓላ። وابتلت العروق፣ እቲ ዕሩቕ ናትና፣ እቲ ሰራውር ናትና ድማ ጠሊሉ ትብል። ጠሊሉ በቲ ዝሰተናዮ፣ በቲ ዝሃብካና ሽሻይ ትብሎ ንረብና ስብሓነሁ ወተዓላ። وثبت الأجر፣ እቲ ኣጅር ናትና ድማ ናባኻ ቅቡል ኮይኑ ኢንሻ ኣላህ ትብሎ ንረብና ስብሓነሁ ወተዓላ። ብፍቓድ ናትካሲ እቲ ናትና ኣጅር ዝጾምናዮ መዓልቲ ሎማዓንቲ ድማ ናባኻ እንታይ ኮይኑ? ቅቡል ኮይኑ ትብሎ ናብ ረብና ስብሓነሁ ወተዓላ። ወንምንታይ ኢንሻ ኣላህ ትብል ኣለኻ? ሊኣኑ ጀዝም ክትገብር ኣይትኽእልን ኢኻ። ተቐባልነት ኣለካን የብልካን መን እዩ ዝፈልጦ ማለት እዩ? ኣላሁ ስብሓነሁ ወተዓላ እዩ ዝፈልጦ። ላኪን ንስኻ እንታይ ትገብር? ያኒ ረጃእ ናትካ ናብ ረቢ ስብሓነሁ ወተዓላ ተቕርቦ፣ ተስፋ ናትካ ናብ ረቢ ስብሓነሁ ወተዓላ ተቕርቦ። ያኒ እቲ ናተይ ኣጅሪ እውን ተቐቢልካለይ ክትከውን ተስፋ ይገብር ትብሎ ኣለኻ ማለት እዩ ንረብና ስብሓነሁ ወተዓላ። وكذلك من الأدعية، اللهم إني أسألك برحمتك التي وسعت كل شيء أن تغفر لي። ከምዚ ኢልካ እውን ዱዓ ክትገብር ትኽእል ኢኻ። እዚ ኣሳር من الصحابة ዝመጸና ማለት እዩ። ዓብዱላህ ብን ዓምር ብን ልዓስ ከምዚ ዓይነት ዱዓ ይገብር ነይሩ ከፍጥር እንከሎ። ከምዚ ይገብር ነይሩ ከፍጥር እንከሎ። اللهم إني أسألك برحمتك التي وسعت كل شيء أن تغفر لي። በቲ ራሕማ ናትካ ንኹሉ ደዓብለለ ራሕማ ናትካ ብኡ እልምነካ ኣለኹ ንኽትምሕረኒ ንኽትቕፍረለይ ትብሎ ንረብና ስብሓነሁ ወተዓላ። كذلك من الأدعية እንታይ ኣለና? الدعاء إذا أفطر عند أهل بيت። ያኒ እንድሕር ደኣ ጽባሕ መሰለን ሓደ ካባኻትኩም ተዓዲሙ እንዳ ሰብ እንድሕር ደኣ ከይዱ ከፍጥር፣ መስ ኣፍጠረ እንታይ ይብል ማለት እዩ? أفطر عندكم الصائمون وأكل طعامكم الأبرار وصلت عليكم الملائكة። الله أكبر። ያ ኣኽዋን፣ ስብሓንላህ፣ እዚ ዓብዪ ኣዳብ ኣለዎ ማለት እዩ። ኣዳብ፣ ዓጂብ ዝኾነ ኣዳብ ኣለና ኣብዚ ማለት እዩ። ነቶም ኣህልል ቤት እንታይ ኢልካ ዱዓ ትገብረሎም? أفطر عندكم الصائمون፣ ያኒ ጸዋሞሲ ናባኹም ደፍጥሩ ይግበሮም። ንምንታይ? ንሓደ ሰብ እንድሕር ደኣ ኣፍጢርካዮ ኣብ ገዛኻ እንታይ ኣጅር ኣለካ? ልክዕ ክንድቲ ናቱ ኣጅር ናይቲ ጾም ናቱ ንዓኻ ኸኣ ረቢ ስብሓነሁ ወተዓላ ይህበካ ማለት እዩ። ብምንታይ እዚ? በታ ዘፍጠርካዮ። ወጠብዓን ብዙሓት ሰባት እንታይ ይመስሎም ማለት እዩ? እቲ ብልዒ ዝበልዖ ድሕሪ ፍጡር ንሱ ፍጡር ኣይኮነን። እታ ፍጡር እንታይ እያ? እታ ቀዳመይቲ ኣብ ኣፉ ትኣቱ ምግቢ ብኣኣ ካብታ ስያም ናቱ ዝነበረ ናብ ፍጡር ደኣተወላ እያ ማለት እዩ። ሕጂ ዋላ ሓንቲ ተምሪ እንድሕር ደኣ ሂብካዮ፣ እዚ ሰብ እዚ ንስኻ ኣፍጢርካዮ ትበሃል ማለት እዩ። ንስኻ ኣፍጢርካዮ ትበሃል ማለት እዩ። لذلك ድሕር ደኣ ከምዚ ሰብ ኣፍጢሩካ፣ ንስኻ እንታይ ኢልካ ዱዓ ትገብረሉ ማለት እዩ? أفطر عندكم الصائمون وأكل طعامكم الأبرار። እቲ ብልዒ ናትኩም ድማ፣ እቲ ምግቢ ናትኩም ከኣ እቶም ጥዑያት ዝኾኑ ሰባት፣ ኣብራር ዝኾኑ፣ ሳልሒን ዝኾኑ ሰባት ንሶም ዝበልዕዎ ይግበረልኩም። ንምንታይ? እቶም ሳልሒን እንድሕር ደኣ ምግቢ ናትካ በሊዖምልካ እንታይ ክገብሩሉ እዮም? ዒባዳ ክገብሩሉ እዮም። ላኪን ደይ ሳልሕ እንድሕር ደኣ ኮይኑ ማዕስያ ክገብረሉ እዩ ማለት እዩ። ፈእቲ ምግቢ ናትኩምሲ ረቢ ስብሓነሁ ወተዓላ ሳልሕ ዝበልዖ ይግበረልኩም ኢልካ ንረቢ ስብሓነሁ ወተዓላ ዱዓ ትገብረሎም። وصلت عليكم الملائكة፣ ያኒ صلت عليكم الملائكة፣ እቶም መላኢካታት ከኣ ንዓኻትኩም ኤሽ ዱዓ ዝገብሩልኩም፣ ናብ ረቢ ስብሓነሁ ወተዓላ ተወሱል ዝገብሩልኩም ይግበርኩም ኢልካ ነዞም ሰባት እዚኣቶም ዱዓ ትገብረሎም። እንድሕር ደኣ ኣብ ሸዋል ምስ ጾምካ፣ እንዳ ሰብ ኬድካ፣ ኣብ ካልኣይ ዒድ እንድሕር ደኣ ጾምካ ኣለኻ ወይ ኣብ ሳልሳይ ዒድ ጾምካ ኣለኻ ናይ ሸዋል፣ እቶም ሰባት እቲኣቶም፣ እቶም ሰብ ገዛ ኸኣ ኣይጾሙን ኣለዉ፣ ምግቢ እንድሕር ደኣ ኣምጺኦምልካ፣ ንዓ ብላዕ ምሳና እንድሕር ደኣ ኢሎምኻ፣ ወይ እንድሕር ደኣ ዓዲሞምኻ፣ እንታይ ኢልካ ዱዓ ትገብር? እንታይ ኢሎምና ነቢ ዓለይሂ ሰላቱ ወሰላም? إذا دعي أحدكم فليجب። ሓደ ሰብ እንድሕር ደኣ ተጸዊዑ ንዕድመ ይኺድ ናብቲ ተዓደሞ ኢሎም ኣነቢ ዓለይሂ ሰላቱ ወሰላም። فإن كان صائما፣ እንድሕር ደኣ ጾይሙ ኣሎ ኮይኑ ሰብ እዚ እንታይ ይበል? فليصل وإن كان مفطرا فليطعم። እንድሕር ደኣ ጾይሙ ኮይኑ ዱዓ ይግበረሎም እቶም ሰባት እቲኣቶም ኢሎም። ዱዓ ይግበረሎም። فليصل እንታይ ማለት እዩ? فليدع፣ يعني يدعو لهم لأهل البيت። وإن كان مفطرا፣ እንድሕር ደኣ ደፍጠረ ኮይኑ ኸኣ እንታይ ይግበር ማለት እዩ? እንድሕር ደኣ ደፍጠረ ኮይኑ ኸኣ ይብላዕ ምስኣቶም ኢሎም ኣነቢ ዓለይሂ ሰላቱ ወሰላም። ንቶም ሰባት እቲኣቶም እንድሕር ደኣ ብላዕ ኢሎምኻ እንታይ ትብሎም ማለት እዩ? ዋድሕ ክትከውን ኣለካ። ያዕኒ ኣነ ዱዓ ገብረልኩም ኣለኹ ረቢ ስብሓንሁ ወተዓላ ያዕኒ ክቕፍረልኩም ጸይመ ስለ ዝኾንኩ። እንድሕር ደኣ ንሶም ገዲዶምኻ ንዕኦም ከተርድዮም እንድሕር ደኣ ደሊኻ ኸኣ ነፍሊ ስለ ዝኾነ ክትበልዕ ትኽእል ኢኻ። ካልእ መዓልቲ ነታ ዝሓለፈትካ እንታይ ትገብር ማለት እዩ? ነታ ዝሓለፈትካ ምእንቲ ክትጾማ ከም ብሓድሽ ማለት እዩ። صلى الله وسلم على نبينا محمد.